ብዘይጠቅም ነገር ተፈዊሱ። ብእንታይ ተፈዊሱ እንተኢልኪ ብከርበ ተፈዊሱ። ያ ይኣምነካ ይኣምነካ ይኣምነካ። ተረዲእክኒ? ሕጂ ኣብኣ እንከላ ንባዕለይ ኣብዚ ትሽትሽተይ ኣርባዕተ ግዜ መጥባሕቲ ሸሞንተ ግዜ መጥባሕቲ ገይረ ኢንፌክሽን መድሃኒት የብሉን። መድሃኒቱ እንታይ እዩ? ናይ ሓበሻና ከምዚ ከርበ ሕጂ ኣብ ዓለም ክፍለጥ ዘለዎ መድሃኒት እዩ። ኣነ ብኣ ሓውየ ብከርበ ሓውየ ሸሞንተ ግዜ መጥባሕቲ ርእዮ። እወ እወ ብጀርመን እንታይ ይበሃል ከርበ? እንዲ ወላሂ እንታይ ከም ዝበሃል ግን ብእንግሊዝ ከርበ ሰሚዐዮ ኣለኹ ብዙሕ ግዜ ይሕዊ እዩ ግን what is that again? ሕጂ ከርበ እንተደሊኺ ባህታ ከርበ ደልየ በልኒ። ሸበት እንተደሊኺ ሸበት ደልየ በልኒ። ዓካት ሓርቆም ሓርቆም ክታብል ድሕር ደሊኺ ዓካት ኣለኒ። ፍረ ድማ ብፀባ ጌርኪ ድዩ ብማይን ሽኮርን ጌርኪ ዲኺ ከማን እንተደሊኺ ኣለኒ። ዘይስምስም እንተደሊኺ ኣለኒ። ከርከደ እንተደሊኺ ኣለኒ። ወየካ እንተደሊኺ ኣለኒ። Ja, sehr gut, sehr gut. ባህታ ሓወይ። እቲ ሓበሻና ግን እንታይ ኮይኑ መሲልኪ ከምዚ ክሸይጥ ምስ ረኣየካ ይፍንፍናካ ዘይሕግዛካ ኮይኑ። እሞ ክስታይ ግን እቲ ከርበ ትብሎ ኖ ኖ እንታይ ድዮ ኣሕዋተይ ፎሎ በልዎ እሞ ነዚ ሓውና ከማን እስከ ማይክሮፎን ኣጥፋ እሞ ሓንሳብ ብሎ ክስታይ ሶሪ ክነግሮም ቁሩብ እዚ ሓውና ባህታ ሓውና ቅድሚ ሕጂ መፅዩ ነይሩ። ሓቂ ሓሽ ብዙሕ ፈተናታት እዩ ሓሊፉ። ኖርወይ ጭራሽ ኣይተሰማምዖን ናብ ጀርመን መፅዩ ይሓይሽ ኢሉ ነዊሕ ግዜ ገዛ ስኢኑ ስራሕ ስኢኑ ክንደይ ከርተት ኢሉ ብሓፂሩ ኣብ ቅድሚ ሕጂ ነጊርና ነይሩ። ከማን ቁሩብ ናይ ጥዕና ፀገም ኣለዎ ንባዕሉ ከምዚ ዝብለና ዝፀንሐ ፕሊስ ኣሕዋት ስለ ዝኾንና ክትሕግዝዎ እንተደሊኹም እዚ ዝብለኩም ፎሎ በልዎ። እንድሕር ገለ ኣድልይኩም ትዕበይ ትንኣስ ገለ ኣዝዝሉ ተስፋ ክኾኖ ተስፋ እዩ ዘንብሮ ንሰብ ተረዲእኹምኒ ንገሩሉ ከዓኒ እንድሕር ፅቡቅ ተመኪርኩም በቲ ዝሰደደልኩም ንገሩሉ ከዓኒ ኦኬ። እዚኣ ክሓተኩም ይደሊ ከም ናተይ ፎሎዋ ከም ናተይ ኣሕዋተይ ሓገዝ ክኾኖ ብርከ ብዙሕ መርመራ እዩ ሓሊፉ። ደሓን ባዕሉ እንተነጊርና ፅቡቅ እንድሕር ብድብድቡ ግን ክርድኣኩም ተስፋ ይገብር ሞራል ክኾኖ። እሺ ከርበ ግን ኣርድኣና እንታይ ድዩ ባህታ ሓወይ ገለ እንድሕር ትሸይጥ ኣለኻ ከዓ ሞር ኢንፎርሜሽን ብዛዕባ እቲ ትሸጦ ዘለኻ ብእንግሊዝ ከምዚ ይበሃል ብጀርመን ከምዚ ይበሃል እዚ ውፅኢቱ ከምዚ ኣጠቃቅምኡ ካባይ ክትእዝዙ ትኽእሉ። ብርከቲ ሰብ ከርበ እወ ከርበ ሰሚዐ ኣለኹ ግን እንታይ እዩ ይሕውየካ እዩ ግን ንምንታይ እዩ ከመይ ጌርካ ኢኻ ትጥቀመሉ ገለ ኢሎም ኣብ ክንዲ እሳቶም ዝሓቱኻ ባዕልኻ እንድሕር እዝን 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 ኣነ ኤክስፐርት እየ ተመክሮ ባዕለይ ኣለኒ ከምዝን ከምዝን ግበሩ እንድሕር ኢልካዮም ሞር ሞቲቬት ትገብሮም ኣለኻ ካባኻ ክእዝዙ። ከምዚ ከርበ እዚ ኣለኒ እዚ ኣለኒ ጥራይ እንድሕር ኢልካ ግን እኹል ኣይኮነን። ኢንፎርሜሽን ኣፃፊፍካ ናብቲ ሕብረተሰብ ንእሽተይ ቪድዮ ሰሪሕካ ወይ ኣብ ዝኾነ ላይፍ እንድሕር መፂእ ከማን ኣብዚኣ ትነግረኒ ክስታይ ሼር ክብለልካ ፀገም የብለይን። ከምኡ ትገብር እሺ። ኦኬ ሕጂ እቲ ሽሙ ከምዚ ትብለ ዝፀናሕክሲ ሽሙ ምፍታሽ የድልየና ናይ ግድን። ኣነ ብሽም ኣይፈልጦን እየ፣ ብሽም ከርበ ጥራይ ኣነ ዝፈልጦ። ደሓን ደሓን ኣብኡ ክመፀኪ እየ። ሕጂ ብዛዕባ ናይ ከርበ ጥቕሙ ንገረኒ እንተኢልኪ ግን ጥቕሙ ኣዝየ ስለ ዝፈልጦ ብጣዕሚ ስለ ዝፈልጦ ካብ ጥንቲ ሕጂ ዘይኮነሲ ካብ ንእስነተይ ስለ ዝፈልጦ እዚኣ ዋላ ሓንቲ ፀገም ዘለዋ ይኹን ቀላል እያ። ንኣብነት ሕጂ መብዛሕትኡ ግዜ ኣብ ዓድና ንሓራስ ሰበይቲ ሲ ኣብዚ ጨርቂ ኣብ ጨርቂ እስር ኣቢሎም ኣብዚ ኢዳ ይኣስሩላ። ስለምንታይ ካብ ረኽሲ ናይ ፈውሲ ናይ ረኽሲ ማለት እዩ። ኣይዋ ተረዲእኒ። ቫይራውኽ ይበሃል። ቫይራውኽ እዚ ዕጣን ማለት እዩ፣ ናይ ዕጣን ማለት እዩ። ከርበ ሓቀይ? ዕጣን ኣይኮነን ከርበ፣ ዕጣን ኣይኮንን እዩ። ኣባ ንዕጣን ትጥቀመሉ ዲኻ? ኖ ኖ፣ ንዕጣን ኣይጥቀምን እዩ ከርበ። ኦ ማይ ጋድ፣ ኣባ ቫይራውኽ። ከርበ በይኑ እዩ፣ ዕጣን ከዓ በይኑ እዩ። ኣይዋ። ዕጣን ዓደኒ ጃውል እንታይ እንታይ ብዙሕ እዩ፣ ብዙሕ ዓይነት እዩ። ኣይዋ። ዕጣን። እዚ ግን ልክዕ ንዕጣን ይመስል እወ ብምስሊ ግን መሪር እዩ፣ ከቢብ እዩ። ኣይዋ። ንቅርፀት ቅርፀት ዘለዎ ሰብ ሸዓሻ ቁርጥም ኣቢሉ ታሽሙ ክበልዖ ይኽእል። ምስ ቡን ንእሽትለይ ቁርፅ ኣቢልካ ዓቢ ዘይኮነስ ንእሽትለይ ጌርካ ክትሰትዮ ትኽእል ኢኻ። ከብድኻ ኣዝዩ ሕማቕ ድሕሪ ኮይኑ ስቕ ኢሉ ጎረሮሮ ጎረሮሮ ዝብል ድሕሪ ኮይኑ ቀፃሊ ከም ድሕሪ ኮይኑ ከዓ ብኬሪ ማይ ምልእ ኣቢልካ ኣብ ማይ ትሕድሮ፣ ንኮ ኣፍካ ጉፅጉፅ ኣቢልካ ጣዕሚ ምስ ኣበልካዮ ዋላ ሓሰኻ ድዩ ዋላ ዝኾነ ርስሓት ዘለዎ ድዩ ፅርቅ ኣቢሉ የውፅእ እዩ። ዝኾነ ረኽሲ ናይ ማዕናጡ ድዩ ናይ ከስዐ ድዩ፣ ከምዚ ሕጂ ኣነ ሒዝኒ ዝነበር ኢንፌክሽን፣ እዚ ኢንፌክሽን ሲ ካብ ጡብ ይገጅፍ፣ ኣብዚ ትሽትሽካ እዩ ዝወፅእ፣ ብጣዕሚ ገጅፍ እዩ ዝኸውን። ዋላ ኣብ ናተይ እውን ካርእየኩም እኽእል እየ። ክንደይ ሸሞንተ ግዜ መጥባሕቲ ዝገበርኩሉ ኣለኒ፣ ስእልታት ኩሉ ስለ ዘለኒ ሕጂ የብለይን። ኣዚ ኣእዳወይ ሒዝኒ ዝነበረ ፅኪ ገይርኒ ዝነበረ የለን። ዋው። የለን። ሕጂ ካብ መድሃኒት ንላዕሊ ከርበ እዩ። ኦኬ፣ ሕጂ ሕቶታት ኣለኒ ሓወይ። ድሮ ክልተ ሰባት ካብዞም ውሑዳት ሰባት ከማን ተገዲሶምልካ ኣለዉ። እቲ ሓደ ክእዝዝ ደልየ ይብለካ ኣሎ። ርኢኻዮ ዲኻ? ሓደ። እቲ ሓደ ከዓ ንዓኻ ከማን ኩሉ ግዜ ማይክሮፎን ኣጥፍኣያ፣ ጭጭ ትብል ኣላ። ኦኬ ሶሪ፣ ኣይ ካኖት፣ ኣነ ከዓ ሴንሲቲቭ እየ። ከምዚ ድምፂ ካልእ እንድሕር ሰሚዐ ከም ገለ መሊሰ ዓው ይብል። ሶሪ። ሓወይ፣ ብጣዕሚ ፅቡቕ እዚ ተገልፀልና ዘለኻ፣ ነቲ ህዝቢ ከማን ክሕግዞ ተስፋ ይገብር። እስኻ ነዚኦም ታሕቲ ዝፅሕፉለይ ዘለኹ ፎሎው ተባሃሃሉ፣ ተራኸቡ። እስኻ ከዓ ብቴሌፎን ድዩ ብገለ ዝያዳ ትገልፀሎም፣ እንዳን ትሰደሎም እንድሕር ደልዮም። ሓደ ዝሓትት ዘሎ ኦርጋኒክ ድዩ፣ ናይ ብሓቂ ድዩ? ኦርጋኒክ ማለት ስኒ በቲ ኔቸር ወለ ማለት ስኒ ቢዮ ድዩ? ቢዮ ምሻለኪ ምንሻለካ ንምንታይ ከም ዝጠቅም ከዓ መሊስካ ግለፀሎም። ይሓቱኻ ኣለዉ መሊሶም። ኣብዚኣ ገዛ እንድሕር ክትሕገዝ ክኢልካ ንዓኻ ሞራል ክኾነካ ክኢሉ ደስ ይብለኒ። በቃ መድረኽካ እዩ። ኣብ ታሕቲ እንዳረኣኻ መልሰሎም፣ መታን ከይኮልፈካ ኣነ ታሕቲ እንዳረኣኻ ምስኦም ኮሚኒኬት። እወ፣ ሕጂ ብፍላይ ጽቡቕ ጌርኩም ንኽትሰምዑ ንኽትኣምኑን መጀመርያ ጽን የድልየና። እቲ ዘረባ ንዛረቦ ዘለና እንተበዚሑ ትርጉም የብሉን። ውሑድ እንተኾይኑ ግን እቲ ዘረባ ንሱ እዩ ዝብላዕ። ከርበ ኢለኩም ንዝኾነ ረኽሲ ፈውሲ እዩ። ንዝኾነ ረኽሲ፣ ረኽሲ ናይ ማናጡ ይኹን ዋላ ረኽሲ ናይ ከስዐ ይኹን። ንኣብነት ሕጂ እዚ እንታይ እዮም ዝበሃሉ? ኮሶ። ካሳቫ፣ ካሳቫ። ኮሶ ሓሳኻ ኣሎ ምሽ? ከምዚ ተመን ዝመስል ነዊሕ። እዎ፣ ጽናሕ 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 ባት ፓራሲትን ይበሃል ብጀርመን፣ ፓራሲትን። ጻፊሕ ኮይኑ። ያ ተረዲእ፣ ኣብ መዓንጣኻ ዝርከቡ ሓቀይ? ኣብዚ መዓናጡና ተጠዋውዮም እዮም ዝነብሩ። ስጋብ 5 ሜትሮ ይኾኑ። ድሕሪ 5 ሜትሮ ግን ዓይኒ የውፅኡ። ቪዮማ፣ ቪዮማ ከማን ይበሃል እዮም። ቪዮማ፣ እወ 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 እወ። ያ ያ፣ ich weiß፣ ያ ቪዮማ። ሕጂ ከምዚ ዘለዎ ብፍላይ ሕጂ ከምዚ እቲ ዝኸፍእ ሓሰኻ እንድዩ፣ ዋላ እናኸድካ እንከለኻ እውን ከምዚ ስፓገቲ ጸፍሕ ከምኡ እዩ፣ ፀፊሕ እዩ፣ ሸሪጥ እዩ። እናኸድካ ከለኻ እውን ክማለቕ ይኽእል እዩ። ድሕሪ በዚሑ፣ ድሕሪ ብዙሕ ተፈሪዩ ኣብ ከብድኻ ማለት እዩ። ተረዲኽኒ? ያ፣ ያ፣ ያ። ብጣዕሚ፣ just a second። ሓንሳብ ሞኒ፣ just a second። ይቕሬታ። እንግሊዝ ይርዳእካ ድዩ ሓወይ? ትግርኛ ጥራይ፣ ኣነ ትግርኛ ጌርኩም ጥራይ ጸሓፉለይ። እሞ ብትግርኛ ጸሓፍሉ በርከ መታን ከይኸልፎ ኣነ። ካብ ኤርትራ ድዩ ይብለካ ኣሎ። ኣብዚ ካልኣይ ግዜ ኦርጋኒክ ድዩ፣ ባዮ ድዩ፣ ካብ ኤርትራ ድዩ? ኩሉ ግዜ ኣብ ታሕቲ እንዳረኣኻ ተዛረብ ፕሊስ፣ መታን ከይኸልፈካ። ኣነ ክኸልፈካ ኣይደልን እየ ሕጂ፣ እስኻ ጥራይ ክትዛረብ ደልየካ ኣለኹ። እዋ፣ ሕጂ ብእንግሊሽ ስለ ዝጽሕፉ፣ ኣነ እንግሊሽ ኣይፈልጣን፣ ሓቂ ዘረባ ጽቡቕ እዩ። ዶች እውን ሓድሽ ስለ ዝኾንኩ ዶች እውን ከንብብ ኣይክእልን እየ። ግን ብትግርኛ እንተጽሒፍኩም፣ እና ታሽም እናበልና ክንኸይድ ንኽእል ኢና። ይዕዘብ ኣለኹ። ብናይ ላቲን ኣልፋቤት ጽናሕ እሞ። ከርበሲ ኣብ ኤርትራ፣ ኣብ ኢትዮጵያ፣ ኣብ ሱዳን፣ ኣብ ሰለስተ ቦታ እዩ ዝርከብ። ካበይ እዩ እቲ ናትካ ዝእዝዝዎ? በቲ ናትካ ተዛረብ ፕሊስ። በርከ እሱ እዮም ዝሓቱኻ። ክእዝዙ ደልዮም ኣለዉ። ካበይ ኢኻ ተምጽእ? ኦርጋኒክ ድዩ? ጥዑይ ድዩ? ጽፉፍ ድዩ? እቲኣ ናትካ፣ መታን ክእዝዙኻ ኢለ እየ ኣነ ከምኡ ዝብለካ። ሕማቕ ድሕሪ ኮይኑ ኣነ ዝሕተተሉ እዚኣ ቃል የእትወሎም መጀመርያ። ካልኣይ ከዓ፣ ኣነ ስራሕ የብለይን። ስራሕ ስለ ዘይብለይ፣ ማለትሲ ኣጋጣሚ ሰብ ሕጂ ንኣብነት፣ ቀዳመ ሰንበት ኣብ ኑንበርግ፣ ሰብ ብዙሓት ድሕሪ ኮይኖም ኩሕሊ ናይ ኤርትራ ባዕሎም ቀጥቂጦም ዘኣብልዎ ወይ ከ ዝተቀጥቀጠ ድሕሪ ደልዮም፣ ከምኡ ከርከደ ድሕሪ ደልዮም፣ ዘይስምስም፣ ከርበ፣ ሽበት፣ ከምዚ ይእዝዙኒ እሞ ሓደ 10፣ 15 ሰባት ድሕሪ ረኺበ ኑንበርግ ይኸይድ እየ። ምኽንያቱ ክኸይድ ክመጽእ ትኬት ዶችላንድ ትኬት የብለይን። ክኸይድ ክመጽእ 70 ቅርሺ እየ ዝኸፍል። እንታይ ከ ይረኽበላ? ዋላ ሓንቲ ክረኽበላ ኣይክእልን ማለት እዩ። ሕጂ ሓደ ክልተ ንክልተ ንሓደ ኢልካ፣ ን10፣ ን15 ዩሮ ኢልካሲ ክትጉዕዝሲ ኣይትኽእልን ኢኻ። ብብስጣ እንተኾይኑ ኸዓ፣ ኣብ ምንሽን እየ፣ ኣብ ጀርመን ምንሽን እየ ዝርከብ። ብቡስጣ ገይረ ክሰደልኩም ዝኾነ ጸገም የብለይን። ግን ብባንኪ ክሰዱለይ ኣይትኽእሉን ኢኹም። ባንኪ ተዓጽዩ እዩ። ስራሕ ስለ ዘይብለይ፣ ዓጽዮምኒ እዮም። ካብ ቤተሰብ እየ፣ ገዛ ክራየይ ኣሕዋት ይሕግዙኒ ገለ መለ። ኣጋጣሚ ዕድል ገለ ጸሊም ብጸሊም ገዛ ረኺበ፣ ኣብኡ ተቐሚጠ ኣለኹ ሕጂ ማለት እዩ። ዋላ እውን፣ ኣብዚ ዘለዉ ምንሽን ዘለዉ ሕጂ መግቢ ኣምጻና ይብሉኒ፣ ሽሮ ሓደ ስጋ ኣምጻና ይብሉኒ፣ የምጻሎም። ከምቲ ዝሸጥ ኣብ ቤት ምግቢ ከምኡ ዘይኮነ ካብኡ ዝተሓተ 10፣ 15 ካብ ኣይሕልፍን እየ። ምኽንያቱ ሰብ ክኸስብ ኣለኒ። ክሰርሕ ድሕሪ ኮይነ፣ ክነብር ድሕሪ ኮይነ ማለት እዩ። ሕጂ ከርበ ቀዳማይ መድሃኒት እዩ። ንቅርጸት ይኹን፣ ንዝኾነ ረኽሲ ይኹን፣ ንሕበጥ ይኹን፣ ንሓራስካ ኣብ ኢዳ ኢና ንኣስራ፣ ብሕጽር ዝበለ ከምዚ እዩ ክገልጸኩም ፈቱ ማለት እዩ። ዝኾነ ጸገም የብሉ፣ መድሃኒት እዩ። ካብ ሕክምና ከድካ መድሃኒት ትወስድ ንኡ ምውሳድ ኣዝዩ ብሉጽ እዩ ኢለ ክገልጸኩም ፈቱ። ወላ ዓሶ ናይ ርእሲ እንተ ኣብ ዓሶ ሕጂ፣ ዓሶ ሕጂ ይእከብ እናተዋህለለ እናተዋህለለ ኣብ ርእሲ እዩ ዝኸይድ። ኣብ ርእስኻ እንታይ ይገብረ? መዘንዘዝ ይገብረና፣ ዝዝ ይብለና፣ ድቃስ ይኸልኣና። እወ። ሕጂ ከብረ ድሕሪ በሊዕና ግን ሽዓ ንሽዓ እዚ ሸፋሽፍና ጨጠጥ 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 እዩ ዝብል፣ ኣብ ርእሲ እዩ ታሕቲ ይወርድ። ከምዚኣ ዝበልኩኹም ድሕሪ ገርኩም እያ ኣዝያ መድሃኒት እያ። እስከ እንተኸይዱ እውን ኣብ ጀርመን ዘለኹም፣ 15 015 77 555 99 49 እዚኣ ስልከ እያ። ብዋትሳፕ ብኢሞ ክትረኽቡኒ ትኽእሉ ኢኹም። ባህታ ሓወይ፣ ሓንሳብ ሞኒ በጃኻ ትሕቶ እባ እንዳተኸታተልካ ህድእ በል ሞኒ። በርከ እቲ ክርድኡና እንድሕር ኮይኖም፣ እቲ ሕቶ እንዳመለስካ ታሕቲ ይሓቱኻ ኣለዉ። ሓደ እቲኣ ቀዳመይቲ ሕቶ ዝሓተትኩኻ ካበየናይ ዓዲ እዩ ናትካ፣ ኦርጋኒክ ድዩ? እሱ ኢታት ቀቅድም በቲ ሕቶ ናቶም፣ ድሕሪኡ ከዓ ኣብቲ ናቱ ጥቕሚ፣ ድሕሪኡ ከዓ እንተኽኢልካ ቪድዮ ወሊዕኻ፣ እንተኽኢልካ ማለት እዩ፣ እንተደሊኻ ወይ ስእሊ ኣብቲ ናትካ ፕሮፋይል ግበረሎም ኢኻ። እንታይ እዩ ከርበ፣ እንታይ ዝመስል። ሶ እቲ ሕቶ እንዳረኣኻ ኣነ ሕጂ ኣይኮልፈካነ፣ እዚኣ መድረኽ ክትጥቀመላ ደስ ይብለኒ። ክተረድኦም እቲ ናይ ምኽፋል ድዩ እቲ ናይ ገለ ድዩ ኣብዚ ኮንካን ከዓ ተረድኦም ኣሕዋተይ። ከምኡ ኣብዚ ኣይትዛረብ በጃኻ። ደሓር ኢኻ ስኢታት ምስ ኣዘዙ ኢኻ ኩሉ ኣይትዘርዝረሎም፣ ናትካ ፕራይቨት ዶ ገለ ዶ ኩነታትካ። ጃስት ናይቲ ጉዳይ ይደልይዎ ድዮም ኣይደልይዎን እዮም፣ እንታይ ጥቕሙ፣ እሱ ኢታት ኣብኡ ፎኩስ ግበር። ስኖ ይበዝሕ ኣሎ እቲ ኣርእስቲ ሓወይ ናተይ፣ ኣብ መንጎ ኣቴካ። እሺ እሺ፣ ማይ ሰሚዕኻኒ ወይ የለኻን? እስከ ሓደ ሓደ ግበሩ ክትሰምዑኒ ዝፀናሕኹም። ኖ ኖ፣ ይስማዕ ኣሎ። ነዚ ይመልሶ ፀኒሐ። ካብ ኤርትራ ካብ እምኒ ሓጀር እዩ ዝመፅእ። ኦኬ፣ መድረክ ክሓድገልካ እየ፣ ክሓድገልካ እየ። መልሲ ይፅሕፈሉ ፀኒሐ። ሕጂ እዚ ዘይቲ ስምስም ናይ ዓሳራ እዩ። ሓደ ተኽልኣብ ዝበሃል ሃብታም ኣብ እምኒ ሓጀር ኣብ ማዕሎባ ዝርከብ ካብኡ ዝግዛእ እዩ። ፍሉያት ሰባት ይገዝዎ። ካብኡ ካብ በርሱዳን ይመፅእ። ካብ በርሱዳን ብግብፂ ኣቢሉ ከዓ ፈረንሳ ኣቢሉ ይኣቱ ማለት እዩ። ሕጂ ክእዝዝ ከለኹ ኣነ በይነይ ኣይኮንኩን ዝእዝዝ፣ ምስ 60 ሰባት እየ ዝእዝዝ። ዝኾነ ሰብ ይእዝዘይ። ሕጂ ኣብ ከምዚ ናተይ ኡሉም ባየር እውን ዘሎ ሰባት እውን ንሶም እውን ይሸጥዎ እዮም። ከብረ ማለት እዩ። ብኸመይ ክንሰደልካ ንኽእል? ኣነ ብብስጣ ገይረ ክሰደልኪ፣ ንስኻ ርያ ገይርኪ ዲኺ? ወይ ከዓ ኣብዚ ሰብ ጀርመን እንተለኺ ከዓ ንዝኾነ ሰብ ዝቕበለኒ ድሕሪ ረኺበ እውን ውሑድ ገንዘብ ስለ ዝኾነ ጸገም የብሉን፣ ክመጽእ ይኽእል እዩ። ያ ማርያ እንታይ ዝሓተተኒ እዚኣ እያ፣ ብኸመይ ዳ ክንሰደልካ ዝበለትኒ። ቅድም ልዕሊኺ ሕጂ ጽሒፈልኪ ኣለኹ ስልከይ፣ ብኡ ጌርኪ ክትረኽብኒ ትኽእሊ ኢኺ። ካልእ መን ኣሎ? ያ ሕጂ ማለት ኩሉ ኤርትራዊ ብዙሕ እኳ ሰባት እኳ ኣይፈልጥዋን እዮም በቲ ኣነ ዝርእዮም ዘለኹ ማለት። ሕጂ ኣብ ብዙሕ ቦታ ስለ ዝኸይድ እንታይ እዩ ከርበ፣ እንታይ ይጠቅም ኢሎም ይሓቱን እዮም፣ ይጥዕምዎ እዮም። ደሓር ከዓ ጽቡቕን ናቱ ጽቡቕነት ይነግሩ እዮም። ዝኾነ ረስኒ፣ ናይ ውሽጣዊ ረስኒ ብዙሕ ዓይነት ስለ ዝወስድ ይነግሩኒ እዮም ኣለዉ እውን ኣዴታት እውን። ፍራንክ ያ። ካልእ እንታይ ኣሎ? ኣበይ ዘለኒ ሕቶ ካልእ? እዚኣ ሰነይ ዝፀሓፈቶ ማለት ካልእ ኣላ ይመስለኒ። ከምዚ ይመስል። ሕራይ፣ ቴንክ ዩ። የቐንየለይ። ፈለው ንበሃል እሞ፣ ፈለው ተባሂልና ኸዓ ንማርያ እኳ ፈለው ኢለ ኣለኹ፣ ንዓኻ እውን ፈለው ክብላ ኢለካ ኣለኹ። ዋላ ጓል ኢኺ መስለኒ። ከምዚ ይመስል ኣጆና። ወይ ኣቲኹም እውን ሕቶ ፅቡቅ እዩ። ኣቲኹም እውን ድሕሪ ተዘራሪብና፣ ኣጆና ብዙሕ ግዜ የብላን መስለኒ። ዝኾነ ሕቶ እንተለኩም ክትሓቱን ድልው እየ። ኣጆና ኣለኹ ዶ? ደሓን ማርያ ሓፍተይ፣ ጸገም የብሉን። ንርሑቕ ዘቐርብ ብስጡ ኣሎ። ስለዚ ክሰደልኪ ይኽእል እየ። ኣደስ ዝበለኪ ክሰደልኪ ይኽእል እየ። ዋላ ኮሎን እውን ሰዲደ ኣለኹ። ጽባሕ ሰኑይ ክበጽሖም ተስፋ ኣለኒ። ዝኾነ ነገር እውን ከምዚ የድልየኒ እዩ፣ ከምዚ ትረኽበለይ ዲኺ ኢልኩምኒ እውን ክረኽበልኩም እኽእል እየ። ኮለን እኳ ልኢኸ ኣለኹ ኢለኪ። ሰኑይ ይበጽሖም ይኸውን ተስፋ ኣለኒ። ዘይስምስም ከርከደ፣ ባምያ ጥሑን ወይ ኸዓ ዌካ፣ ቀመም ናይ ፉል ወይ ናይ ጸብሒ፣ ሸበት ኣለኒ። ዘይስምስም ኸዓ ጽሩይ ዘይስምስም። ሓንሳብ ባህታ ሓወይ፣ ኣብዚ ድሮ ፎሎው ኢሎምኻ ኣለዉ እንዶ ተገዳስነት ኣሎ ማለት እዩ። ሕጂ ኣነ ኣብዚኣ እንታይ ከማኽረካ ይደሊ፣ ከም ሓወይ ናይ ብሓቂ ክትዓቢ እንድሕር ደሊኻ፣ መጻኢ ከማን ቀጻሊ ከም ኣታዊ እንድሕር ደሊኻዮ፣ ሕጋዊ ክትገብሮ ኩሉ ማለት ስኒ ከምዚ ብብዝሒ ክእዝዙልካ እንድሕር ደሊኻ ድማ ከ ኣብዚ ወፂኻ ቀጻሊ ክትመጽእ ክትሕገዝ እንድሕር ደሊኻ፣ ካልኦት ከማን ዝኾነ ሓሳብ እንድሕር ኣለኩም ከምዚ፣ ናብዚ ኣለዉ ትካላት ዘማኽሩኻ ብዘይ ጸገም፣ ያ፣ ኣለዉ፣ ብነጻ ከማን ኣለዉ። ከምዚ ሓሲበ ኣለኹሞ ከምዚ ይከኣል ድዩ ኢልካ ክትሓቶም ትኽእል ኢኻ። ኣብቲ ናተይ ቪድዮታት ኣሎ፣ ትካል ናትካ እንድሕር ደሊኻ እንታይ እንታይ ክትገብር ኣለካ። ኦኬ፣ እሱ ኣይኣኽለንን እዩ፣ እንታይ ክገብር ኣለኒ ኣነ ትብል እንድሕር ኮንካ፣ ኣብዚ ዘለኹም ከማን፣ ክትሓቱኒ ትደልዩ፣ ከምዚ ብጀካ እቲ ቪድዮ፣ እቲ ቪድዮ ኣብ ዩቲዩብ ኣለኩም ብነጻ፣ ተገዳስነት ግዜኹም ጥራዝ ሒዝኩም ክትሰምዕዎ ትኽእሉ ኢኹም። ካብኡ ወጻኢ እንድሕር ደሊኻ ዝኾነ ምኽሪ ኣብ ታሕቲ ዘለኻ፣ ክስታይ፣ ምኽሪ ክህበካ እንድሕር ደሊኻ፣ you can book my time። እዚኣ ከዓኒ ከም ተወሳኺ ክብለኩም ይደሊ። በርከ ዝኾነ ነገር መጻኢ ክህልዎ እንድሕር ደሊኹም ሕጋዊ ክኸውን ኣለዎ። ጸገም ከማን ከየምጻልኩም። ኣጋባብ እቲ ናይቲ ዓዲ፣ በቲ ሕጊ ክትገብሩ ይመርጽ ኣነ ብሓጺሩ። ተረዲእኹምኒ? ሽዑ ከማን ኮለል ሸንኮለል የብልካን። ክዓብየልካ ከዓ ብቐሊሉ ይኽእል እዩ ማለት እዩ። ካብኡ ከዓ ክትነብር፣ ካብ ኩሉ እንድሕር ኣስተብሂልካ ተገዳስነት ባ ኣሎ፣ ነዚ ባ ይጠቕመኒ እዩ፣ እንድሕር ትብል ኮንካ፣ ሶ፣ ኖ፣ ኖ፣ ጸገም የብሉ። ኣብዚ ዓዲ ነባሪኻ፣ ሶ፣ ኩሉ ክትገብር ክትንቀሳቐስ ትኽእል ኢኻ። ጸገም የብሉን። ናይ ዶኩሜንቴሽን ጸገም ኣለዎ ዶ ይኸውን? መብዛሕትኡ ግዜ ከማን ብሕልፊ ነብስኻ ክትክእለሎም እንድሕር ደሊኻ ይሕግዙኻ እዮም። ክትሓትት ኣለካ ጥራይ። ተረዲእኩምኒ? እዚ፣ ብዙሕ ዝሓትት ኣይኮነን። እዚ እኳ ንባዕሉ ስራሕ እዩ። ተረዲእኻኒ? እቲ መጀመርያ ዓመት ከማን ብዙሕ ኣታዊ እንድሕር ዘይብልካ፣ ኣብቲ ቪድዮታት ገሊፀዮ ኣለኹ፣ ቀረፅ ዳርጋ ኣይትኸፍልን ኢኻ። ካብ ውሱን ኣታዊ ኢኻ ቀረፅ ትኸፍል። ስለዚ ኣነ ከምኡ ይመርፀልኩም። ዝኾነ ኣብዚ ኦንላይን ትገብርዎ፣ ኣብዚ መፂኹም ክትሸጡ ትደልዩ፣ ብከምዚ ዶ ስደዱልና ገለ ኣይትበሉ። ቤሳ ልክዕ በቲ ናይቲ ዓዲ ሕጊ ንኺድ በጃኹም። እዚኣ ከማኽረኩም ይደሊ ከም ሓፍትኹም። ኣብ ካልእ ቪድዮታት ኢለ ኣለኹ፣ እቲ ሳዕቤኑ ይበዝሕ ካብ እቲ መኽሰቡ። ሶ እቲ መገዲ ከዓ ኣሎ። እዚ ኦንላይን ከዓ ብዙሕ መገዲ እዩ ዝፈትሓልካ። እስኻ ሕጂ ኣፍልጦ እንድሕር ኣለካ፣ ንሰብ ከዓ ክትነግሮ እንድሕር ክኢልካ፣ ከምኡ ጌርካ ከዓ ክትምፃሉ እንድሕር ክኢልካ፣ እቲ ዋጋ ከዓ ፅቡቅ እንድሕር ኮይኑ፣ እቲ ጥቕምን እቲ ዋጋን እንድሕር ፅቡቅ ኮይኑ፣ እቲ ሰብ ከማን እቲ ዝሓተትካዮ ዋጋ ክኸፍል እዩ፣ ንጥቕሚ እንድሕር ይጠቕሞ ኮይኑ። ተረዲእኩምኒ? ስለዚ ፅቡቅ እዩ። ባህታ ሓወይ፣ እንተኽኢልካ እስኻ ከማን ናይ እዚኣ ሓፍትና ዓንተወይ ኣምፅአዮ ነይረ። እዚኣ ሓፍትና ጓል ዓድና ተማኽር ናይ ጥዕና ንኩሉ ዝተፈላለየ ሕማማት፣ ክስታይ ኣብዚ ዘላ ኣብ ፍራንክፎርት፣ ጥቃ ፍራንክፎርት፣ ንዓኣ ከማን ቆፀራ እንተትገብር ከም ሓሳብ እዩ። I don't know ሰሚዕካዮ ዲኻ ኣይሰማዕካዮን። እንድሕር ዘይሰማዕካዮ ኣብቲ ዩቱብ ክንደይ ሻብ ተዛሪበላ ኣለኹ። ንዓኣ ከማን ክስታይ ክተማኽራ ትኽእል ኢኻ እንድሕር ደሊኻ ማለት እየ ከም ሓሳብ። ሶ ክትነግሮም ትኽእል ኢኻ። ሕቶ ዘለዎም ከዓ ታሕቲ እንዳረኣኻ፣ ኣነ ኣይሪኦን እየ ፀኒሐ ኩሉ። ሕጂ ብእንግሊሽ እንድያ ትፅሕፍ ዘላ እቲያ። እንግሊሽ ከዓ he has problem which is document I guess ትብል ኣላ። ግን እንታይ ማለት እንዲ ከምኡ ድዩ ዝንበብ? ዋላ ኣነ ከምኡ ገይረ እዩ ዘንብቦ። ናይ ወረቐት ፀገም ኣለካ ይኸውን፣ ብኸምኡ ኢኻ ከምዚ። ናይ ኣነ ናሽናሊቲ ኣለኒ፣ ኣብ ኩሉ ዓለም ክነብር ይኽእል፣ ዝኾነ ፀገም የብለይን። እዚኣ ጀርመን ትበሃል ጥራይ ስራሕ ከሊኣትኒ እያ ዘላ እምበር ካልእ ዝኾነ ፀገም የብለይን። ኣነ ሕጂ ብዛዕባ ወረቐቲ ዝኾነ ፀገም የብለይን፣ ኣብ ዝኾነ ክኸይድ ይኽእል እየ፣ ሽግር የብለይን። እቲያ ሓፍትና ግን ሕጂ ማለት ኣለዉ ኣብ ሓደ ቦታ ሕጂ ድሕሪ ከይድካ ማሕበር ዘለዎ ድዩ በዓል ድዩ ሰንበት ቤተክርስትያን ድዩ ይኸይድ እየ። ኣብታ ስለ ዝኸይድ እውን ደሓን ኣለዉ። እዚ ኣብዚ ፅናሕ እሞ በጃኻ፣ no, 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 just a second. ናይ ባህታ ሓወይ፣ ኣነ በጃኻ እዚ ሓበሬታ ኣብዚ ኣይተምፃዮ። ባዕልኻ እቲኦም ዝሓቱኻ ኣበይ ከም ዝረኽቡኻ ባዕልኻ ትነግሮም። ተረዲኻኒ? It's not good ወይ በዚ ተረዲኻኒ? ኩሉ ግዜ በቲ ሕጋዊ ክመፅእ ኣለዎ እዚ ጉዳይ። ተረዲኻኒ? እቲ ካልእ ክትብሎ ትደሊ ኣብዚ ኣይተምፃዮ በጃኻ። ኦኬ፣ ተረዲኻኒ? እወ ተረዲአኪ ኣለኹ። ኣብቲ ክፍቲ ኣለኒ ንዓይ፣ ኣየደልን እየ ኣብዚ ክብል። ግን ደሓን ብዝኾነ ከምኡ እቲ ናይቲ ፕሮዳክት ክትዛረቦም ትደሊኻ፣ እቲ ካልእ ባዕልኻ ቀጣ ኣብዚ ፅቡቅ ኣይኮነን። ይቕሬታ ከምዚ ስትሪክት ኖ ምዃን። ኖ ኖ ኖ፣ ፀገም ዝበሃል የለን። ዓዲ እንታይ ከመስለካ። ያ ያ፣ ካልእ ከ እንታይ ኣለካ ይብሉካ ኣለዉ። እወ ሕጂ ያው ከውፅእ እየ ሓቲተዮም ኣለኹ። እቲያ ዓፅዮምኒ እንዲዮም፣ ናይ ሪገነስቡር እያ ነይረ ና ዓፅዮምኒ። ሕጂ ኣብዚ እዚኦም ሮደኮሽ ናብኦም ከይደ ምስኦም ተዘራሪበ፣ ነሶም ክንሕግዘካ ኢና ኢሎምኒ ኣለዉ። ግን እቲ ባንኪ 2 ሰሙን ክፀንሕ እዩ ኢሎምኒ፣ ሓድሽ ባንኪ ከውፅእ ማለት እዩ። ካልእ ድልው እየ፣ ብኩሉ ዶኮሜንተይ ድልው እየ፣ ወረቐት ኣለኒ፣ ሎኑስላብ ኣለኒ፣ ብዙሕ ስራሕ እውን ኣለኒ እዩ። ግን ከምቲ ኣነ ዝሰርሖ ዝነበርኩ ከምኡ ክረክብ ኣይክእልን እየ። ኣነ ግን ደልየ ዘለኹ ዝኾነ ስራሕ ጥራይ ዝብላዕ ዘለዋ ክትኸውን ኣለዋ። ኣብ ኣፍ ዝኣቱ ከብድኻ ዝመልእ፣ ከብድኻ መሊኡ ድሕሪ ሓዲሩ እኹል እዩ። ካብኣ ሓሊፈ ሓንቲ ዝብል የብለይን። ገዛ ክራየይ ነሳን እየን። ሕጂ ሸጊርኒ ዘሎ ገዛ ክራይ እዩ። እቲ ስቤዛ ዘምፀኽዎ ከዓ ብዙሕ ስለ ዘምፀኹ ሕጂ ዝገዝእሉ ከሲእነ ማለት እዩ። ብኡ እየ ኣብ ዝኾነ ላይፍ ከዓ ይዛረብ እየ፣ ፍሉጥ ሰብ እየ። ዋይ ቋንቋ ሲ ምስቲ ዘለኒ ስትረስ ኮፍ ኣይበልክዋን፣ ግን ደሓን እያ ቁሩብ ቁሩብ። ዳንከ ቢተ ገለ መለስ ኣይንሓምቀን ኢና። ሓደ ክልተ ኣይንሓምቀን ኢና። የሕዋተይ፣ እዚ ሓውና ግልፂ ኮይኑ እንዲ ዝዛረበና ዘሎ፣ ኣብዚ ከዓ ክሕግዘካ ደስ ይብለኒ ይብለካ ኣሎ። ንዕኡ ተራኸቡ፣ ኣብ ታሕቲ ኣለዉ ንሳቶም። ፎሎ ዝበሉ ከዓ ተራኸቡ። ወቴሌፎነይ ከዓ ኣብኡ ፅሒፈልኩም ኣለኹ። ዝኾነ ክሕግዘኒ ዝኽእል ሰብ እንተሎ፣ ክገዝእ ድሌት ዘለዎ ሰብ እንተሎ፣ ድሓር ኣነ ቁኑዕ ሰብ እየ። ታሽሙ ኣይፈቱን እየ። ሱቕ ኢልካ ብዙሕ ዘረባ ፃውታ ጋልመታት ኣይፈቱን እየ። መገደይ ጥራይ ርእየ ዝኸይድ እየ። ያ፣ ፅቡቅ ሓሳብ። ምስ እዚኣ ገለመለ ዘረባታት ከምዚ ውጉዝ እዩ ካባይ ዝኾነ፣ ኣነ፣ እንታይ ሽሙ ኣይፈቱን እየ። ንሰብ መሕረቂ ይኹን ወይ ከ ሰብ ዘሕርቀኒ ይኹን፣ ኦኬ፣ ሕተትኒ። ኣብዚ ጀሎሲ፣ ሓፍትና፣ ትፅሕፈልካ ኣላ። ይቕሬታ፣ ሓፍትና እያ። ወዲ ፅቡቅ ኣሎ። ነዚኦም ፎሎ ዝበሉኻ በብሓደ ተራኸቦም እሞ ባህታ ሓወይ፣ ሽዑ እቲ ማይክሮፎን እባ ጥፍኣዮ ክዛረብ ከለኹ፣ ክስታይ እንዳገበረ፣ ያ፣ ይጋጨው ኣሎ። የሕዋተይ፣ እዚ ሓውና ቅድሚ ሕጂ ከማን ቪድዮ ሰሪሐሉ ነይረ እየ። ብጃኹም ሞራል ክኾኖ ተራኸብዎ። ኣብቲ ከባቢኡ ዘሎ ብሕልፊ፣ ካልእ ሰብ እንድሕር ትፈልጡ ኮይንኩም፣ ወዲ ሚኒክ፣ ወዲ ኒርንበርግ ኣብቲ ከባቢ ዘሎ ብቐጥታ ካብኡ ክገዝኡ ዝኽእሉ፣ ኩላትና በብሸነኽና፣ ሬክላም ንግበረሉ ንፅቡቕ ኢልና። እስኻ ከዓኒ ካብኡ እንድሕር ክትእዝዝ ክኢልካ ካብኡ ኣዝዙ። And፣ ካልእ መዓልቲ ከዓ ከምኡ ኣብ any time ኣብ ላይፍ ሰዓተኹ፣ ከምዚኣ ክትብሎም ትኽእል ኢኻ። ከምኡ ጌርካ ሰብ እንድሕር ኣጥሪኻ ደስ ይብለኒ። ኣብ መወዳእታ ክብላ ዝደሊ ከዓኒ ብዝኾነ ምኽንያት ናትካ ባንክ ኣካውንት እንድሕር ተዓፅዩ ከመይ ጌርካ ትኸፍቶ፣ እንታይ እዩ ናትካ መሰል፣ ፔ ኣካውንት እንታይ ማለት እዩ፣ ፔ ኣካውንት መዓስ ክትከፍት ኣለካ ግዴታ፣ ኣቶ ፌንዱንግ ሹት ዘለዎ ማለት እዩ። እሱኢታት ኩሉ ኣብቲ ቪድዮታተይ ገሊፀ ኣለኹ። በዓል ኢንካሶ፣ ክሬዲት እንድሕር ኣድሊካ ወይ ብክሬዲት፣ ብሰንኪ ክሬዲት ኣብ ዘይ ዕዳኻ እንድሕር ኣቲኻ ወይ ብሰንኪ ገዛ ክራይ ዝኾነ ሸተት ክትብል ትኽእል ኢኻ ኣብዚ ዓዲ፣ ወይ ዘይኸፈልካዮ ቀረፅ ወይ ዝኾነ ፀገም፣ ብገንዘብ ዘለካ ውሑዳት ኣይኮኑን ኣብቲ ሕብረተሰብና ዘለዉ። ከምኡ ከማን፣ ብሰንኪ ዘይምፍላጥ፣ ብሰንኪ ቀልጢፍካ ዘይምእላይ ከዓ ኣብ ሸንኮለል ኣብ ገለ ይኣትዉ። ኣድራሻኻ፣ ብእዋኑ እንድሕር ዘይሃብካዮም ዕዳ ተኸሚሩ ብገለ ይፀንሓካ፣ ኣድራሻኻ ከዓ ካልእ ቀይርካ። እዚ ሕጂ ቲፒካል ናይ ሓበሻ ፀገማት እዩ። ተረዲኹምኒ? ኣድራሻኻ ምስቲ ኮንትራት ዘለካ ክትነግሮ ኣለካ። ስኖ እንድሕር ሰዲድልካ ዘይረኸብካዮ እቲ ዕዳ ድሕሪ ክንደይ ተኣኪቡ ክመፃካ ክእል እዩ። ስለዚ እዚ ቪድዮታት ከዓ ኣብቲ ፕሌይሊስት ኢንካሶ፣ ሹፋ፣ ናይ ሹፋ ፀገም ዘለኩም፣ ኣብ ብላክ ሊስት ዝኣተኹም ብሰንኪ ዕዳ ኩሉ መዓት ቪድዮ ሰሪሐ ኣለኹ። መወዳእታ ሓበሬታ ኣብዚኣ ከዓ ክህበኩም ዝደሊ፣ እዚኣ ዘይሰቐልክዋ ኣብቲ ካልእ ቪድዮታት፣ ንኣብነት ኣብ ከምኡ ሽግር እንድሕር ኣለኻ ከዓኒ ካብ ኩሉ ወፂኻ ማለት ኣይኮነን። እሱ ኣስተኻኺልካ ኩሉ እቲ ዝግበር ጌርካ ዘማኽሩኻ ካብ መንግስቲ ብጥርሑ ኣለዉ ወይ ከፊልካ ከማን ትማኽረሉም ኣካላት ኣለዉ። ኩሉ ጌርካ ኤኒታይም እስኻ ከማን፣ ዝኾነ ክትከፍት ትኽእል ኢኻ። ብዙሓት ሰባት ዕዳ ኣለኒ እሞ ወላ ሓደ ክኸፍት ኣይክእልን እየ። ናይን ኣጋባብ ኣሎ ኣሕዋተይ። ኣነ ግን ቪድዮ ጥራይ እየ ዝሰርሓልኩም። በብሓደ እዚ ኣባ ንገርኒ፣ እዚ ኣባ ፀገም ኣላትኒ፣ ከምኡ ኢኹም ትፍትኑ፣ ግን ኣይከውን እዩ። ፈቲነዮ ከዓኒ እየ። ደኺመ እየ ሓቂ ሓይሽ ድማ ብዙሕ ክፉእ ተመክሮ ገይረ እየ ምስ ደቂ ኣሕዋትና። ሶ፣ ብኸምኡ በብሓደ ግዜ ናተይ ዝደሊ፣ እቲ ግዜ ናተይ ከማን ዋጋ ስለ ዘለዎ፣ ብኮንትራት እዩ ክገብሮ ዝኽእል። እቲ ኣፍልጦ ናተይ ግን ብዘይ ገንዘብ ኣብቲ ዩቲዩብ ትረኽቦ ኢኻ። ኖ፣ ኖ፣ ናተይ ግዜ ይኸብር፣ ናትኪ ቪድዮ ክሪኦ ኣይደልን እየ፣ ናተይ ሕቶ ጥራይ መልስለይ ትብለኒ እንድሕር ኣለኻ ግን ብነፃ መሊሰ በብሓደ ከማኽረኩም ኣይክእልን እየ። እዚኣ ከዓ ንፅርቲ እያ። እዚ ከዓ ሓጢኣት ኣይኮነን። ተረዲእኹምኒ? ማንም ሰብ ንሙሉእ ሕብረተሰብ ዝተፈላለየ ኣርእስቲ ክሽፍነሉ ኣይክእልን እዩ። እዚ ከዓኒ ፈቲኹም ጸሊእኹም እቲኣ ሓቂ እያ። ከምቲ ናትካ ግዜ ክቡር ስለ ዝኾነ ቪድዮ ናተይ ክትሪኦ ዘይትደሊ፣ ንስለ ዝነውሓካ ድዩ ወይ ስለ ዘይተረዳእካ ድዩ? እቲ ቪድዮ እንድሕር ዘይተረዳእካ፣ እቲ ትግርኛ ናተይ እንድሕር ጸጊምካ ከዓስ ከመይ ጌርካ ኢኻ ቀጣ ንበይነይ ደሊኻኒ ዘለኻ? እዚ ከዓ ይገርመኒ። እቲኦም ዝሓቱኒ ብዙሓት እዮም። እቲኦም ቪድዮ ዝርእይዎ ግን ውሑዳት እዮም። እቲ ብነፃ ዘሎ ኣይትደልይዎን ኢኹም። እቲ በይንኹም፣ እዚ ኣባ ሕቶ ኣላትኒ ከምዚ ሓሲበ ኣለኹ እሞ፣ ገለ ዝብሉኒ ግን ሓቂ ሓይሽ፣ I'm not ready። ኣማዚስ ቅርብቲ ኮንኩ ንኸምኡ ፈቲነ ከዓ እየ። ወላ ሓደ ዝረኸብኩሉ ከዓ የለን። እቲ ዩቲዩብ ኣይረኸብኩሉን፣ ነቲኦም ዘማኸርክዎም ብነፃ ከማን ኣይረኸብኩሉን። ስለዚ፣ doesn't work that way. Your time and energy is valuable. Thank you ጆሊ ሓፍተይ። ዝርድኡኒ እኹላት ኣለዉ፣ ዘኽብርዎ እቲ ዝብሎ ከዓ እኹላት ኣለዉ። እቲኦም ዘይርድኦም ከዓ ፈትንዎ ጥራይ እየ ክብሎም ዝኽእል። ብርከ ገሊኡ ሰብ ከምዚ ስለምንታይ ዘይትነግርና በብሓደ? ናይን በብሓደ ከመይ ገይረ እየ ክነግረካ? ድማ ሽሕን ሚእትን ሽግር እዩ ዘሎ ኣብቲ ሕብረተሰብና። እቲ ሽግር ግን ኩሉ መፍትሒ ኣለዎ ጥራይ እየ ክብለካ ዝኽእል። ነናቱ መፍትሒ ገይረ ከዓኒ ዩቲዩብ ኣጆና ኢልካ ኣቲኻ ፕሌይሊስት ፈትሽ። ፕሌይሊስት ማለት እዚኣ ከዓ መሊሰ ክነግረኩም፣ በርከ ብዙሕ ሰብ እንታይ እዩ እቲ ፕሌይሊስት ኣይፈልጥዎን እዮም። ፕሌይሊስት ኣብኡ ኣሎ ፅሑፍ። ፕሌይሊስት ማለት ሓደ ኣርእስቲ ዝሓዘ፣ ንኣብነት ሕጊ ጀርመን፣ ናይ ወረቐት ንበይኑ ገይረዮ ኣለኹ። ሓድሽ ሕግታት ኣብ ጀርመን ዝወፀ ንበይኑ ገይረዮ ኣለኹ። መሰልካ ኣብ ስራሕ ንበይኑ ገይረዮ። መሰልካ ኣብ ዕዳ እንድሕር ኣቲኻ፣ ኢንካሶ፣ ኣብ ሹፋ ሽምካ እንድሕር ጠፊኡ፣ ከም ዘይእሙን ኮይንካ እንድሕር ተቆፂርካ ኣለኻ፣ መዓት ቪድዮ ሰሪሐልካ ኣለኹ። ከምኡ ከዓኒ ናይ ጥዕና እቲ ኣፍልጦ ናተይ። ኣነ ኢኮኖሚክስ እየ ተማሂረ፣ ግን ናይ ጥዕና ከማን የምፅእ እየ። ናይ ጥዕና ስለምንታይ የምፅእ? ካብ ቀደመይ ስለ ዝግደሰሉ። እሱ ጥራይ ዘይኮነ ከዓኒ ክሳብ 13 ክፍሊ ከም ኣዞ፣ ላይስቱንግስኩርስ ይበሃል ብጀርመን፣ ብብዝሒ ሰዓታት ትመሃረሉ ሳብጀክት፣ ሓደ ሳብጀክት ናተይ ባዮሎጂ እዩ ነይሩ። ኣብ ባዮሎጂ ብብዝሒ ሰዓታት ስለ ዝተምሃርኩ፣ ዝኾነ ናይ ሕክምና፣ ዝኾነ ዘንብቦ ቢዮኬሚ፣ ባዮሎጂ ኢና ንምሃር ነርና። ሶ፣ ዝኾነ ስኒ ቀሊል ክርዳኣኒ ይኽእል እዩ፣ ናይ ዝኾነ እንድሕር ኣንቢበ ማለት እዩ። ከምኡ ከዓ እቲ ኣፍልጦ ናተይ ክህበኩም ይደሊ። ብቐሊሉ ኣብ ገዛኹም ክትገብርዎ ትኽእሉ፣ ብኣመጋግባ ድዩ ብኻልእ ከማን፣ ከምዚ ሳፕሊመንት እንታይ የድልየካ ፈትንዎ ከዓኒ። እንታይ ዝበሃል? ዝመስከሩ ከዓ ኣለዉ። ሓደ ወዲ ከለን ከይሓተትክዎ ኣብዚኣ ላይቭ ከለኹ መስኪርለይ ኣሎ፣ እቲ ዝበልክዎ ኩሉ ከም ዝሓገዞ። ክንደይ ሰባት ካሕሳ ብናተይ ቪድዮ ረኺቦም ኣለዉ። ክንደይ ሰባት ከዓ መስኪሮምለይ ኣለዉ። ብኣሞይ 15,000 ብሰንኪ ናትኪ ቪድዮ ረኺበ ኣለኹ ኢልኒ። ቅድሚኡ 20 ገለን ሽሕ ሓደ ረኺቡ ነይሩ። ኣብ ፍራንክፎርት ዘሎ ሓደ ከማን እቲ ዋጋ ክንደይ ከም ዝሃቡኒ ክነግረካ ኣይደልን እየ፣ ግን ሳላ ቪድዮኺ ኣጋጣሚ ከምዚ ሎሚ ርእየያ፣ ከምዚ ንሰሙኑ ከዓ ተጠቒመላ፣ ካሕሳ ሂቦምኒ ስርሐይ ከውፁ ንዝደለዩ ኢሎምኒ ኣለዉ። ሕጂ ኣነ እዚ ንዓይ ሬክላም ኣይኮንኩን ዝገብር ዘለኹ። ክሳብ ክንደይ እቲ ቪድዮታት ናተይ ከም ዝሕግዝኒ፣ ይሪኦ ኣለኹ ባዕለይ። እቲኦም ዘይትፈልጥዎ ከዓ ክትርእይዎ፣ ክትፍትሽዎ፣ ሼር ክትብልዎ፣ ነቲ ሽግር ዘሎ ኣብቲ ሕብረተሰብና ዘቃልሎ መፍትሒ ዝረኽበሉ የምፃልኩም ኣለኹ። ሶ ሓድሽ ትካል ክትገብር እንድሕር ደሊኻ ኣብኡ ኣለካ። ቢዝነስ ፕላን ከመይ ጌርካ ከም ትፅሕፍ ኣብኡ ሊንክ መዓት ሓዲገልኩም ኣለኹ። I don't know፣ ብዙሕ ነገር እዩ። ፌስቡክ እንድሕር ኣለካ ኣብዚ እዋን እዚ፣ ኣብዚ ቀረባ ግዜ ክዓፅዎ እዮም እቲ ዕድል። ናይ ፌስቡክ ንበይኑ ገይረ ኣለኹ። ክሳብ 600 ብዘይ ፀገም ክትረኽቦ ትኽእል። 100 ክሳብ 600 ክንደይ እዮም ዝህቡኻ ንዓኻ? እቲ ናትካ ጉዳይ እዩ ወሳኒ። ኣነ ንባዕለይ ኣብኡ ረጅስታ ገይረ ኣለኹ። ኣነ ከማን ካብቲኦም ዝተተንከፍኩ ስለ ዝኾንኩ ብፌስቡክ ኣብኡ ኣለካ። መዓት ኣርእስቲ እዩ ዘሎ። እዚ ኣርእስቲ ስኒ ኣገዳሲ ዝብሎ እዩ። ሕጂ እቲ ንዓይ ዝገርመኒ እቲ ቪድዮ ንኽትሪኦ ኣይትደልይን። ሕቶታትካ ግን ብውሽጢ ድዩ በትን ክትሓተኒ ትደሊ። እዚ ከዓ ከማልኦ ኣይክእልን እየ። ኣንኳይ ብውሽጢ ሰዓታት ብቴሌፎን ኣብ ኮመንት ከማን ብዙሕ ኣይምልስን እየ። እቲ ቪድዮ ኣለኩም በቃ። በርከ ናይ ዝኾነ ኣርእስቲ ቪድዮ ኣሎ ሕጂ። ቀደም ብብዝሒ ይምልስ ነይረ። ናይ ገዛ ክራይ ፀገም ዘለካ፣ እንታይ እዩ መሰልካ ገዛ ክራይ? ገዛኻ እንድሕር ተባላሽዩ ኣሎ፣ እንታይ መሰል ኣለካ? ኣብዚ እዋን እዚ ሕጂ ንኣብነት ብብዝሒ ናይ ገዛ ክራይ ዋና ገዛ እንድሕር ዘይኮንካ ብዙሕ ሕግታት ፅቡቕ ነቲ ዝካረይ ኣውፅኦም ኣለዉ። ኣየምፃኽዎን፣ ኣየምፃኽዎን፣ ኣየምፅኦን እየ ከዓኒ። ብርከ እቲ ሰብ ኣይሪኦን እዩ። እቲ ናይ ቀደም ከይተረኣየ ሓድሽ ናይ ገዛ ክራይ ኣየምፅን እየ። ሓደ ሓድሽ ሕግታት ባዕልኹም ፈትሽዎ። ካልኣይ ናይ ባንክ፣ ኣብ ባንክ ዓለም ብዙሕ ሕግታት ተቐይሩ ኣሎ። ዓሚ ቀይሮም ኣለዉ ኦክቶበር፣ ሕጂ ከዓኒ ወርሒ 2ን ወርሒ 3ን ከዓ መዓት ሕግታት ቀይሮም ኣለዉ። ናይ ባንክ ኣካይዳና ክንጥንቀቕ ኣለና። ገንዘብ ናበይ፣ ከመይ፣ እንታይ ምኽንያት ኣለዎ፣ እንታይ ኢና ነንቀሳቕስ፣ ክንደይ ኢና ነውፅእ፣ ስኢታት ኣብኡ ኣለኩም። ናይዚ ቅልውላው ዘሎ ናይ ኢኮኖሚ መዓት ቪድዮ ሰሪሐ ኣለኹ። እንታይ ክንገብር ኣለና ገንዘብ ዘለና? እቲኦም ገንዘብ ዘይብልና ከዓ ኦኬ ድሓን፣ ገንዘብ ከም ክስታይ እዚ፣ እንታይ ዝበሃል፣ እቲ ዘለካ ስኒ ከመይ ጌርካ ትቁጥቦ፣ ከመይ ጌርካ ከዓ ምዚ ቅልውላው ዘሎ ኢንፍሌሽን ዘሎ ትሕልዎ፣ ተረዲእኹምኒ? ትጥንቀቀሉ። ኣብኡ ከማን ፕሮዳክት ኣለኒ። ናይ ግድን እቲ ናተይ ፕሮዳክት ውሰዱ ኣይብለኩምኒ። ኣነ ግን መፍትሒ እየ ዝህበኩም ዘለኹ። ናይ ግድን ብናተይ ኣዝዙ ኣይብለኩምኒ። ፈትሽዎ ግን፣ ንዓኻ ይምልከተካ ድዩ ኣይምልከተካን? ፈቲሽካዮ ከዓኒ ሕቶታት ዘለካ ከዓ ኣብቲ ቪድዮ መሊሰልካ ኣለኹ። ሕቶ ዘለካ ከዓ ኣብ ዩቲዩብ ተመዝግቦ። ፕርከ ኣብኡ ከማን ናተይ ተመክሮ ሕጂ ክነግረኩም ኣለዉ። ድሮ ኣብቲ ናተይ ፕሮዳክት ዝኣዘዙ እዚ ወርቅን ብሩርን ዴፖ ኣብ ፍሉዩ፣ ከም ሓደ ባንክ እዩ። እቲ ኣብ ክንዲ ገንዘብካ ብጥረ ገንዘብ ተቐምጦ ኣብ ባንክ ብወርቅን ብሩርን ተቐምጦ ከምኡ ማለት እዩ። እቲ ናተይ ፕሮዳክት እያ። ኣነ ክስታይ ዝገብረልኩም፣ ዘማኽረኩም ማለት እዩ። ኣብኡ ከዓ እንታይ ፀገም ረኺበ? ብዙሓት ሕቶታት ሓቲቶምኒ፣ ብዙሓት ብዙሕ ግዜ ወሲዶምለይ። ካብቲኦም 100 እንድሕር ኣማኺረ ሰለስተ ሰብ ጥራይ፣ ከም ንኣብነት እየ ዝብለኩም ዘለኹ እያ፣ ሰለስተ ሰብ ጥራይ እቲ ፕሮዳክት እንድሕር ኣትዮም ስኒ ናይቲኦም 97 ሰባት ግዜ ዝበልዑለይ እቲኦም ሰለስተ ሰባት ክትክእዎ ኣይክእሉን እዮም ወይ ክዓፅዎ ኣይክእሉን እዮም። በቲ እቲኦም ካምፕኒ ይኸፍሉን እንዲዮም፣ ይኸፍሉን እዮም ኦፍ ኮርስ ያ፣ ናቶም ፕሮዳክት እንዳነገርኩኹም ስኒ ብጥርሑ ይኮንኩን ዝገብሮ። እዚ ከማን ግልፂ እየ፣ ኩሉ ግዜ ኣብኡ ኣለኩም፣ ፅሑፍ ኣሎ ኣብቲ ዩቲዩብ ከማን፣ ገንዘብ ይወሃብ ደ ወይ ዝኾነ ነገር ምሽ ኣለኩም ወይ ምቑሽሽ ከማን ዝኾነ እንድሕር ፕሮዳክት ህያብ ሂቦምኒ ከማን ከም ምቑሽሽ እዩ፣ ከም ገንዘብ እዩ። ብናይ ዓይነ ሕጊ ከምኡ እዩ ዝቁፅር። ኣሎራ ኣብ ከምኡ ከዓ እቲ ሕብረተሰብና፣ ኣነ ነቲ ሕብረተሰብ ኣምፅዮ፣ ግን ኦፍ ኮርስ ኩሉ ሰብ ኣይኮነን ኣሽሓት ገንዘብ ዘለዎ፣ ምስቲ ሽግርና ይርዳእኒ እዩ። ኩሉ ሰብ ከዓ፣ ንኩሉ ሰብ እቲ ናተይ ፕሮዳክት ጥዑይ ማለት ኣይኮነን። ነቲኦም ዘለኩም ትካል ድዩ ዘለኩም፣ ገንዘብ ብብዝሒ ድዩ ዘለኩም፣ ግን ክትንቀሳቀሱ ኣለኩም። እንታይ እንተገበርኩ ሓይሽ ኢልኩም ክትርእይዎ ኣለኩም። ባዕልኹም ከማን ክትገብርዎ ትኽእሉ ኢኹም። እንድሕር ምሳይ ዘይገበርኩሞ ቀጥታ ምስቲኦም ካምፓኒ ጌርኩሞ ከዓ ክትድውሉለይ ኣይትኽእሉን ኢኹም። ኦፍ ኮርስ ናተይ ግዜ ክትወስድዎ ኣይትኽእሉን ኢኹም። ሶ ስለዚ ኣነ እንታይ ሓሲበ ስለ ከምኡ ዝኾነ ከዓኒ እቲ ኩነታት ናይ ደቂ ዓድና ግዜኻ ይወስድዎ፣ ግን ኣብ መወዳእታ ካልእ ሕቶታት ሒዞም ከዓ ይመፁ። እዚኣ ከዓ ናተይ ተመክሮ፣ እዚኣ ኣባ ከዓ ሓተኪ፣ እዚኣ ከዓ ኣባ፣ እዚኣ ከዓ ኣባ፣ ስለቲ ቪድዮታት ዝፈልጡ ዝርእይዎ፣ ከምዚኣ ከዓ ኣባ ፀገም ኣላትኒ፣ ከምዚ ከ እንድሕር ገይረ፣ ናይ ካልእ ይሓቱኻ፣ ናይ ወርቂ ኢሎም ዝመፁ ናይ ካልእ ኣርእስቲ ይሓቱኻ። ሶ ኣነ እንታይ ሓሲበ ሕጂ፣ መታን ንኩላትና ከይንጉዳእ፣ እቲኣ ግዜ ናተይ ቡክ ትገብራ ቅድም ትኸፍላ። ትኣቱ ዲኻ ኣይትኣቱን ብዘይገድስ። እንድሕር ኣቲኻ መፍትሒ ክረኽበሉ እየ ሽዑ ነቲ ግዜ ዝበላዕኻለይ ክንደይ እዩ ንኻልእ እቲ ሽዑ እቲ ገንዘብ ዝኸፈልካዮ መሊሰ ንኻልእ ዝኾነ ጉዳይ ከማኽረካ እየ ገለ ክብለካ ክእል እየ። ብርኪ ኣነ ከማን ፌር ክኸውን እየ ዝደሊ። እስኻ ግን ግዜ ናተይ ወሲድካ እቲ ፕሮዳክት ኣይወሰድካን ግን ብዙሕ ካባይ ከሲብካ በቲ ናተይ ግዜ እሞ ደሓን በል ሕራይ ኣይትደልዮን ኢኻ እሞ ኢለ ክሓድገካ ድሕሪ ሕጂ ኣይደልን እየ። ስለምንታይ ተማሂረ እየ። እቲ ትምህርቲ ትፍትኖ ምሽ ገለ ነገር ኩሉ ብነፃ ትሓድጎ። ድሓር ግን እቲ ሰብ ናቱ ጥቕሚ ጥራይ እንድሕር ይወስድ ኮይኑ ንዓኻ ከዓ ጥራሕኻ የትርፈካ ኮይኑ እቲ ኣካይዳኻ ትቕይር። ተረዲኹምኒ? ከምኣ ከዓ እየ ዝገብር ዘለኹ። ብዘየገድስ ኣበየናይ ሃገር ኣለኻ ዝኾነ ቪድዮ ናተይ እንድሕር ጠቒምካ ደስ ይብለኒ። በቲ ናተይ ቪድዮ ተበጊስካ ከዓ ነብስኻ ባዕልኻ ክትሕግዛ እንድሕር ደሊኻ እሱ ዝዓበየ ፀጋ እዩ። እንድሕር ኖኖ እዚ ቪድዮ ናትካ ኣይኣኸለንን ወይ ኣይርድኣንን እዩ ወይ ክሪኦ ግዜ የብለይን ግን እዚአን እዚአን ሕቶ ኣለዋኒ እስኪ ሓግዝኒ መልስለይ ትብለኒ እንድሕር ኮንካ ከዓ እቲ ግዜ ናተይ ቡክ ትገብሮ ጥራይ ክብል ዝደሊ። ክንደይ ግዜ እዩ ዘድልየካ ወይ ኣቐዲምካ ትፈልጥ። ፍርቂ ሰዓት ኣድልያትኒ ኣላ፣ ሓፃር ሕቶ እያ ዘላትኒ፣ 10 ደቂቃ ኣድልያትኒ እንድሕር ኢልካ ከዓ ኦፍ ኮርስ ይሓስር ካብ ሰዓት እያ። ሶ ንፍትኖ ማለት እዩ። ብርከ ገሊኡ ሰብ ከማን ፍርቂ ሰዓት ክኸፍለካ ኣይክእልን እዩ። እዚ ከማን ፀገም ኣለዎ ሕብረተሰብና፣ ኩሉ ሰብ ኣለዎ ማለት ኣይኮነን። ግን ምኽሪ ከዓ ብነፃ ኣብ ኢንተርኔት ኣለካ እንዶ፣ ግዜ ግን ክትወፍየሉ ኣለካ። ግዜ ክትውፍይ እንድሕር ዘይደለካ ብነፃ እቲ ካልእ ክትረኽቦ ከዓኒ ኣይትኽእልን ኢኻ። You know? So in any case, I'm open ንዝኾነ ሰብ በቲ ኣፍልጦ ናተይ ዝኾነ ምኽሪ ክህቦ። ግን ከምዚ ዝመስለኩም ናይ ገዛ ክራይ ዶ፣ ናይ ስራሕ ዶ፣ ናይ ደቀይ ዶ፣ ናይ ወረቐተይ ዶ፣ ናይ ጥዕናይ ዶ፣ እንታይ ክሕቶ ዘይመፃኒ፣ ብነፃ ክገብሮ ይክእልኒ። So ከም ኣሕዋት ንፋቕር፣ ከም ጓና ንፃባፅ። እዚኣ ከዓ ኩሉ ግዜ ኣብ ዝብፅሓ ተብፅሓካ ንኩላትካ። እስኻ ትኸስብ ኣለኻ፣ ኣነ ይኸስብ ኣለኹ። ዊን ዊን ሲትዌሽን ክንፈልጥ ኣለና። ሓገዝ ጥራዩ ኣድሊኒ ኣይትበለኒ። እቲኦም ጭራሽ ዘይብሎም ክሳብ ሕጂ ዘማኸርክዎም ከማን እንታይ ዝብሎም፣ ወይ ድማ ካብ መጀመርያ ከምኡ ውዕል ስለ ዘይገበርና፣ እቲኦም ሕጂ ንኣብነት ኣብዚ ወርቅን ብሩርን ዘይኣተው፣ በል ድሓን ኣይደልዮን እየ፣ ገለ ከማን ፅቡቅ ገይሮም ኣይብሉኻን እዮም። ድሓር በሊ ክምለሰኪ እየ፣ ክምለሰኪ እዮም ዝብሉኻ። By the way፣ እዚኣ ከዓ ኣላትና፣ እንዳፈለጡ ከም ዘይመፁ ክምለሰኪ እዮም ዝብሉኻ፣ ኣይምለሱኻን እዮም። ግን ሽዑ ካልኣይ ግዜ ግን ካልእ ሕቶ ይመፁኻ፣ ይምለሱኻ፣ ግን ካልእ ሕቶ ሒዞም እዮም ዝመፁኻ። ከምቲኣ ቀዳመይቲ ዝሓገዝካዮም ከምኣ ክትሕግዞም ይደልዩ። ሽዑ ቅጭ የምፁለይ ንዓይ፣ ኣይሓፍሩን እንድዮም ይብል። ምሽ ኣለካ፣ በቲ ሰዓትካ በሊዖም መሊሶም ከዓ ሓድሽ ኣርእስቲ ሒዞምልካ ይመፁ፣ ከምዚ ቅሙጥ ይገብሩኻ። ሕጂ እንታይ ይብሎም ንከምኦም ሰባት? በል እዚኣ ከዓ ሕራይ በል ክምልሰልካ እየ፣ እንታይ ኣለዎ ሓፃር እንድሕር ኮይና ኢለ ይምልሰሎም። ግን እቲ ቪድዮታት ከዓ ሼር በሎ ይብሎም። ሽዑ ይኹርዩ። እዚ ከዓ ስለምንታይ፣ ስለምንታይ የቐኒለይ ከማን ኣይብሉኻን። ብቮይስ እየ ዝሰደሎም እቲ መልሲ ከማን። መብዛሕትኡ ግዜ ኣነ ቴሌፎን ኣይፈቱን እየ። ግዜ ቡክ እንድሕር ጌርካ ግን ናይ ግድን ግዜ ክህበካ ኣለኒ፣ ቴሌፎን ክሕዝ እየ ማለት እዩ። ቴሌፎን ኣይፈቱን እየ፣ ብቮይስ ጥራይ ኢኻ ትሰድለይ ኣይብለካን እየ። ነዚኦም ብነፃ ዝደልዩ ገለ ግን ብቮይስ እየ ዝሰደሎም። ኣይተርክበሎም ኢኻ ከዓ ንክንደይ ኢልካ። በል ሼር በላ ኢኻ እንድሕር ኢልካዮም፣ እቲ መልሲ ከዓ ምስኡ እንዳሃብካዮም የቐኒለይ ከማን የለን። ኣንኳይ በፂሕኒ የቐኒለይ። ግን ሳላ ዋትስኣፕ ባዕላ ትነግረኒ እያ ከም ዝበፅሖ። ግን ርእይዋ ከም ዘሎ ከዓ ፍሉጥ እዩ። ግን ኣይምለሱኻን እዮም። እዚ ከዓ ብጣዕሚ ብጣዕሚ ይገርም። ሕሉፍ ሓሊፎም ገሊኦም ከዓ ብሎክ ዝገብሩኻ ኣለዉ፣ ሼር በለለይ እንድሕር ኢልካዮም። ስለዚ እዚ ከዓ ኣብ ዝኾነ ላይፍ ናተይ ግልፂ ኮይነ ይነግረኩም እየ። እዚ ከዓ እዩ ናብ ድሕሪት ዘምልሰና ዘሎ። ብርከ ንሕና ከምዚ ጉድ ኒውስ ጥራይ ኢና ንፈቱ። ጉድ ኒውስ፣ በቃ ክስታይ ጥራይ መሸረኩም። እቲ ሓቂ ምዝራብ ከምዚ ነውሪ ዓይነት እዩ ኣብ ናትና ከምዚ ዝርዳእኒ። ከምኡ ኢልና ግን ናብ ወላ ሓደ የብፅሓናን እዩ። እቲ ዘሎ ፀገም ክንዛረበሉ ኣለና እንድሕር ክንዓቢ ደሊና። እዚ ሓውና ሕጂ መፂኡ ኣሎ፣ ፕሮዳክት ኣለኒ፣ ኣሕዋተይ ሓግዙኒ፣ ካባይ ኣዝዙ። ደስ ኢልና ክንእዝዝ ኣለና ወይ ንሰብ ክንነግረሉ ኣለና። ወይ ንገረሉ ወይ ግበረሉ ዝበሃል ኣሎ። ባዕልኻ ክትሕግዞ እንድሕር ዘይከኣልካ፣ ክትእዝዝ ዘይከኣልካ፣ ነቲ ሓውና ግን ክትሕግዞ እንድሕር ደሊኻ ትነግረሉ። እዚ ሓውና ኣብ ከባቢ ሚኒክ ኣሎ፣ ከርበ ይሸይጥ እዩ፣ ናይ ከርበ ኣፍልጦ ኣለዎ፣ መዓስ ኢኻ ክትወስዶ ትኽእል። እዚ ኩሉ ባህላዊ እዩ፣ የዕብይዎ እዩ፣ ምስኡ ዓብዩ እዩ ከምዚ ዝርድኣኒ። ካብ ኣዲኡ ናብኡን ካብ ኩሉ ስድራ ቤቱ ካብ ቀደሞም ካብቲኦም ገዛ ተመኪሩሉን ባዕሉ ኣብ ነብሱን ካብ ገዝኡ ኣዲኡ ናብኡን ዝነግርዎ ዝነበሩ፣ ኣባ ሓጎኡ ዝነግሮ ዝነበረ እዩ። ፍሉጥ እዩ እዚ። እዚ ንባዕሉ ሳምታይምስ ካብ ናይ ሓኪም ምኽሪ ይዓቢ። ተረዲእኩምኒ? እቲ ዘሕውየካ ናይ ግድን ሓኪም ክኸውን ኣለዎ ማለት ኣይኮነን። ተረዲእኩምኒ? ሳምታይምስ እቲ ኣብ ኔቸር ንረኽቦ እሱ ይበልፅ ካብ ኣስፕሪን ዶ ካብ ገለ ዶ። ኣስፕሪን ክንደይ ጉድኣት ኣለዎ፣ እዚ ኢቡፕሮፊን ክንደይ ጉድኣት ኣለዎ። ሓኪም ኣብዚኣ ተቆንዝወንላ እንድሕር ኢልካዮ ሎሚ ግን ኣብኣ ከሎ ብዙሕ ከይተንከፈካ ከይረኣየካ ካብ ምንታይ እቲ ቃንዛ ዝመፅእ ዘሎ፣ ካብ ሓንጎልካ ድዩ፣ ካብ ርእስኻ ድዩ፣ ካብ ሕቆኻ ድዩ፣ ናይ ብሓቂ ዕፅምትኻ ድዩ ዝሕመካ ዘሎ ከይፈለጡ ኢቡፕሮፌን እዮም ዝህቡኻ። ተረዲእኩምኒ? ኢቡፕሮፌን ከኒ መዓት ካልእ ሒዝልካ ክመፅእ እዩ። ረኣይዎ ባዕልኹም፣ ሳዕቤን ናይ ኢቡፕሮፌን እንታይ እዩ ኢልካ ረኣዮ። ያ ክሳብ ወልፊ ዘትሕዘካ ከኒና መዓት እዮም ዝሸጡልካ። You know, so ኣነ ብኸምኡ እየ። እዚ ኣፍልጦ ከዓ የብልናን። ሓኪም ማለት መልኣኽ ማለት ኣይኮነን፣ ኣምላኽ ማለት ኣይኮነን ፃዕዳ ስለ ዝተኸደነ። ስለዚ ንሕና ኣዛዊርና ክንሪኦ ኣለና። ተኸተቡ እንድሕር ኢሎምና ስለምንታይ እዮም ከምኡ ዝብሉና ዘሎ? እንታይ ሳዕቤን ኣምፂልና ኣሎ ካብቲ ሕብረተሰብና? እዚ ማንም ሰብ ኣይዛረበሉን እዩ። ካልኦት ዓሌት ግን ክንደይ እዮም ዝዛረብሉ? ከመይ ጌርካ ኸ ክተውፅኦ ትኽእል? ብባህላዊ ከመይ ጌርካ ክተውፅኦ ትኽእል ኣብ ነብስኻ ዘሎ ድሮ? ስለምንታይ ክንድዚ መንእሰይ ይጉዳእ ኣሎ? ስለምንታይ ክንድዚ መንእሰይ ወይ ማእኸላይ ዕድመ ወይ ዓቢ ሰብ ከማን ሙሉእ ሓይልን ሙሉእ ጥዕናን ዝነበሮ ከምዚ ንሰምዕ ኣለና? ካብ ሎሚ ንፅባሕ እዚኢታት ምኽንያት ኣለዎ ኣሕዋተይ። ኣመጋግባ፣ ላይፍ ስታይል፣ እዚ ክታበት፣ እቲ ጭንቀት፣ እቲ ናፍቆት፣ ኩሉ ሓደ ኮክቴል ኮይንና ኣሎ ኣብቲ ሕብረተሰብና። በቲ ናይ ዓድና ቅሳነት የለን። ሎሚ ዶ ውግእ ይጅምሩ፣ ፅባሕ ዶ ገለ ይመፅእ፣ እዚ ዶ ይኸውን፣ ኣሕዋተይ ከመይ ይህልው፣ እዚ ዶ ኣስቤዛ ይኣኽሎም፣ እዚ ዶ ንዓይ ይኣኽለኒ፣ ኣዲስ ኣበባ ሰበይተይ ዘላ ምሳይ ክትተርፍ ድያ፣ ክትጠልመኒ ድያ? ቅሳነት የብልናን። በትን በትን ተረዲኹምኒ? ኣብ ኩሉ ዘሎ እዚ ከዓ እኒኦ ተረዲኹምኒ? ስለዚ ሓደ ሰብ ከዓ ጥዕንኡ ክረክብ እንድሕር ኮይኑ ልዕሊ ኩሉ ሰላም፣ ርግኣት ኣብ ህይወቱ የድልዮ እዩ። ርግኣትን ሰላምን ከን የለን ኣብዚ እዋን እዚ። ዓለም ትርእይዋ ኣለኹም ናበይ ትኸይድ ኣላ። ዜና እንድሕር ወሊዕኻ ከክፉኡ ጥራይ ኢኻ ትሰምዕ። ቲክቶክ ወሊዕኻ ከምኡ። እሱ ንባዕሉ ስምባደ እዩ ዝሓድገልካ ኩሉ ግዜ። ናይ ዝኾነ ሰሚዕኻ ተረዲእኹምኒ? ናይ ዝኾነ ስኒ ወዲ ሰብ ገለ ክፉእ እንድሕር ሰሚዕካ ይትንክፈካ እዩ፣ ስምባደ ይሓድገልካ እዩ። ሶ ኣነ ከምዚ ሲሪየስ ቶፒክ ክዛረበኩም ከለኹ ከፍርሓኩም ኢለ ከሰንብደኩም ኢለ ኣይኮንኩን። ኣይተሰንብድና ኣይተፍርሕና ገሊእኹም ኣብ ዘይከውን ኮመንት። ናይ መፍትሒ ክንረኽበሉ ኣለና በሃሊት እየ። እቲ ዘሎ ክንፀርጎ ኣለና። ኣብዚ መፀ እኳ ከማን ቡን ስተዩ ምሳይ፣ ሙዚቃ ስምዑ ምሳይ ክብለኩም ምኽኣልኩ ነይረ። እንታይ ይዓብስ እሞ ድሕሪ 5 ዓመት እዚ ሙዚቃ ኣብዚ ገዛ ይትሰምዖ ወይ ቡን ከሽከሽ ዘብለልካ ኣብዚ ንዘይትሰትዮ ብቬትሮ ትርእየኒ ዘለኻ። ተረዲኹምኒ? ሕጂ ኣነ ቁሩብ እሱ ይገርመኒ። እቲ ትሕዝቶ ዘሎ ስለምንታይ ኢና ዘይንፈትዎ? ትሕዝቶ ዘምፃልና ዘሎ ስለምንታይ ኢና ዘይንስዕቦ? ስለምንታይ ኢና ኸ ሼር ዘይንብሎ? ስለምንታይ ኢና ምስ ተፈፀመ ምስ ወረደና ኡይ ንብል? ያ ኣነ እቲ ቪድዮታተይ ዝበልክዎ ድሕሪ ክንደይ ኣብ ካልእ ከምዝን ከምዝን ኮይኑ ይብሉ። ቅድሚ 3 ዓመት ዝተዛረብኩሉ እዩ እዚ። ያ ንኣብነት እዚ ናይ ድራግ፣ እዚ ናይ ዊድ፣ እዚ እንታይ ዝበሃል ሳዕሪ ዝስሕብዎ እዚኦም ዝስሕቦ ያ ዊድ ይበሃል ወይ ሃንፍ ከማን ይበሃል። ብዙሕ ሽም እዩ ዘለዎ ብሓፂሩ። ያ መንእሰያት ብቐሊሉ ዝወስድዎ ኣብ ኩሉ እዩ ዘሎ። ኣብ ትምህርቲ እዮም ዝሓቱ ካብዚ ዓዲ ትፈልጡ። እቲኦም ደቂ ዘለኩም ካብ ሕጂ ክትነግርዎም ኣለኩም። ወዲ 4 ዓመት ከሎ ክትነግርዎ ኣለኩም እንታይ ዓይነት ድራግ ኣሎ ብዚ ዓዲ ክትፈልጥ ኣለካ። እስኻ ክትነግሮም እንድሕር ኮንካ እስኻ ክትፈልጥ ኣለካ ቅድም። ሕጂ እንድሕር ዘይነገርካዮም ፅባሕ ንኮ ከይተረድኦም ክኣትውዎ ይኽእሉ እዮም። ሓንሳብ እንድሕር ወልፊ ሒዝዎም ከዓ ክትመልሶም ከቢድ እዩ። ተረዲእኹምኒ? እዚ ከዓ ኣብ ዝኾነ ስድራ ቤት ዘሎ ፀገም እዩ እዚ። ያ ምሳይ ዝዓበዩ ክንደይ ብከምኡ ተባላሽዮም ኣለዉ። ድሓር ኣብዚ ዝተወለዱ ክንደይ ከምኡ ኮይኖም ኣለዉ። ስለዚ እቲ ሲሪየስ እቲ ቶፒክ ኣገዳሲ እንታይ ኣሎ ኣብቲ ሕብረተሰብና ኢልካ ኤህ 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 እንተኢልካስ ወላ ሓደ ኣይጠቅምን እዩ። ከሎ ገና ግን እስከ ከምዚ ኣሎ ባ ኣብዚ ሕብረተሰብና ኢልካ እንታይ እንተገበርና ይሓይሽ? ናይዚ ቪድዮ ኣምፀ ነይረ ቅድሚ 3 ዓመት ኢለኩም ነይረ። ናይ ሎሚ ድራግ ከም ናይ ቀደም ኣይኮነን። ቀደም ከምኡ ስሒብካ ብዙሕ ኣይትንክፈካን እዩ ነይሩ። ሕጂ ዝሸጥዎ ግን ሓደገኛ እዩ። ካብ ቀደሙ ሓደገኛ እንድዩ፣ ሕጂ ግን ከዓ ዝገደደ ፐርከ ጀነቲክሊ ማኒፑሌትድ ጉዳይ እዩ። ያ ቆፅልታት እዮም። እቲ ጀነቲክሊ ማኒፑሌት ዝገብርዎ ከዓ ቀልጢፉ ኣብ ሓንጎልካ ከም ዝሰርሕ፣ ቀልጢፉ ሽው ኢሉ ከዓ ናብ ካልእ ዓለም ከም ዘብፅሓካ እዩ ዝገብረካ፣ ቀልጢፉ ወልፊ ዝሕዘካ። ኣነ ከምኡ ክብል ከለኹ እቲኣ ቪድዮ ምንም ዝረኣያ የለን። ካልእ ድሕሪ 3 ዓመት ዘምፆ ክንደይ ኣሽሓት ርኢኹምሉ። ብጣዕሚ እዩ ዝገርመኒ። እቲ ሰብ ስኒ እንታይ እዩ እቲ ኣነ ዝብሎ ስኒ ኣብ ካልእ ቪድዮ ምስ ረኣኽዎስ ድሕሪ 3 ዓመት ሕሰብሉ ከምዚ ኣሎ ድዩ ኢሎም ክንደይ ሰብ ይረኦ። ብጣዕሚ እዩ ዝገርመኒ። ሕጂ ከዓ ባዕልና ርኢናዮ ኣብ ዱባይ እቲኣ ሓፍትና ከምኡ ምስ ኮነት ናታ ሕጂ ከምኡ እዩ ነይሩ። ሽማ ኣይፈልጦን እየ ደሓን ብዘይገድስ። ያ ኣብ ኩሉ እዮም ዝሸጥዎ ከምኡ። ድማ ኣብዚ ዓዲ ከም ፀወታ ከምዚ ምሽ ኣለኩም ቪኖ ዶ ትሰቲ ገለ ኢልካ ዓይነት ከምኡ ኢልካ ኢኻ ትጅምሮ። ከምዚ ኖርማል እዩ። ካብ ሻምናይ ታሽዓይ 10ይ ክፍሊ ኖርማል እዩ። ገሊኦም ኣብ ሻብዓይ ከማን ይጅምርዎ ቁሩብ ምስ ጎበዙ 14 ገለ ከለዉ። ተረዲኹምኒ? 13 ገለ ወላ ዝያዳ ከማን። ቅድሚ ሕጂ ምሽ ሓንቲ ጓል 9 ድያ ጓል 12 ኣይዝክራን እየ፣ ኣብቲ ናተይ ክስታይ ኣምፅያ ነይረ። ሕጂ ኣነ ሳምታይምስ ኣብ ናይ ካልእ ሕብረተሰብ ዝተፈፀመ ከማን የምፅእ እየ። ያ ንኣብነት እዚኣ ኣብ ደሓን ሕጂ ከሰንብደኩም ኣይደልን እየ። ኣብቲ ናተይ ክስታይ ረኣይዎ ኣብዚ ቲክቶክ እየ ከማን እቲኣ ሓንቲ ለጢፈያ ጥራይ። ኣብኡ ከዓ ዘይከውን ኮመንት ካልእ ዓሌት ስለ ዝኾነስ እንቋዕ ኣሰይ ዶ ገለ ዶ በጃኹም ከዓ ከምኡ ይንኹን። ናይ ሓበሻ እንድሕር ኮይኑ ክንደይ ንብዓት ምስ ረኣኹ ኣብቲ ናይ ሓንቲ ጓል ጋና ነይሩስ ብጣዕሚ ልበይ ሰቢርለይ። ረኣይዋ ኣብዚኣ ቲክቶክ ብጣዕሚ ስድታት ኣብኡ ዝፀሓፉ። By the way እዚኣ ከማን ክነግረኩም ብጣዕሚ ክፉእ ፅሒፎም ኣብኡ ነዲኣ ሓደ ቆልዓስ ሓደ መንእሰይ ስኒ ሓደ መንእሰይ ነዲኡ ዝቐተላ ዘይከውን ኮመንት ደቂ ጋና እዮም። ሓበሻ ነይሮም እንተዝኸውን እቲ ኣብ ቪድዮ ላዕሊ ምስ ከደት። እዚ ከማን ንባዕሉ ዓቢ መልእኽቲ እዩ። ስለምንታይ ኢና ኣብቲ ናትና ሕብረተሰብ ክፍፀም ከሎ ካልእ ከም ካልእ ዓቢ ነገር ንሪኦ? ኣብ ካልእ እሳ ከ ሰብ ኣይኮነት እንድያ? እሶም ከ ሰብ ኣይኮኑ እንድዮም? ኣፍሪቃውያን እዮም እሶም ከማን እኳ ሰብ ከይኮኑ እንድዮም? ብዘየገድስ ካበየናይ ሃገር ዘይከውን ኮመንት ኣብኡ ፀኒሕኒ። ዘይከውን ኮመንት ገሪምኒ ኣነ። እዋይ ኣቱም ክንደይ ጨካናት፣ ክንደይ ራሲስት ኢና ንሕና፣ ክንደይ ራሲስት ኢና። እቲ ኮመንት ዘሎ ከዓ ኣብ ክንዲ ንብዓት ኣብ ክንዲ ልቢ ዝሰብረካ ገለ ገለ ኮመንት ወይ መንግስቲ ሰማይ ዋርሳ ነዚኣ ኣደ ገለ ኢልኩም ትፅሕፉስ ዋይ እውይ እንድዒ እንታይ ሰትዮም እዮም እቲኣ ቪድዮ ሪኦማ ዘይከውን ኮመንት ጥራይ ፀኒሕኒ። ብጣዕሚ ሓዚነ። ረኣይዋ ኣብቲኣ ናተይ ቲክቶክ ኣላ። ብጣዕሚ ዝገርም እዩ። ሕጂ እቲ ናትና ማይንድሴት እዩ ዘርእየካ ናይ ካልእ ሰብ ስኒ ህይወት it's not like ናይ ሓበሻ ማለት እዩ። ኦዳቫስ ኣነ ገሪምኒ። I don't know። ንሕና ከዓ ሰብ ከኽብረና ዲስክሪሚኔት ክንገብረና ራሲስት ክኸውን ኣይንደሊን ኢና። ንሕና ንባዕልና ግን ዝዓበየ ዲስክሪሚኔት ንገብር ንካልኦት ሰባት ኢና። ከማና ናትና ልክዕ ከም ናትና እንድሕር ዘይኮኑ። እዚ ከዓ ኣስተብሂለ ኣለኹ። ዲስክሪሚኔሽን ቀዳሞት ኢና። ነንሕድና ከማን ዲስክሪሚኔት ንገብር ኢና። ርእየዮ ኣለኹ ደሓን ኣብ ክንደይ ካባይ ጀሚርኩም። ኣነ ሕጂ ኣብ ደገ እየ ዓብየ። ትግርኛ ክቅድም እዩ ኣፅፈፊ የዕሪ ገለ ኢልኩም ትፅሕፉለይ ዋይ? ያ እወ ንቕሓት የለን። ያ ሓቅኺ። ኣብ ክንዲ እቲ ኣርእስቲ እቲ ትሕዝቶ ርኢኻ ክስታይ ትገብር ስኒ ትግረኛ ክቅድም ኣፅፍፊ። ኤኒወይ እዚ ናይ ቁጠባ መሊሰ ክነግረኩም ናይ ግድን ወርቅን ብሩርን ጥራይ ኣይኮነን። እዚኣ ካብ መወዳእታ ክብለኩም ኣብ ካልእ ቪድዮ ገሊፀ ኣለኹ እንዶ ረኣይዎ። ካብዚኣ እዚኣ ክደግመልኩም ኣብዚ እዋን እዚ እቲ ገንዘብ ገለ ክትገብሮ ኣለካ። ዘለካ ዘይብልካ ደሓን ወላ ሓደ፣ ግን እቲ ዘለካ ይውሓድ ይብዛሕ የብለይን ክትብል የብልካን። 5,000 ከማን ድሕሪ ቅሙጥ ኣለዋኻ ገለ እንተ ኣዋፊርካይን ይሓይሽ። ገሊኡ ጥሪኡ ድዩ ገሊኡ ከመይ ጌርካ ክትመቃቅሎ? እንተ ኣብ ናትካ ቦታ ኣነ እንተ ዝኸውን ከመይ ገይረ ምስ መቐልክዎ ነዚአን 5,000 ዘለዋኻ ወይ 10,000 ወይ 3,000 ብዘየገድስ እያ እቲ ዘለካ እንታይ እንተገበርካዮ ይሓይሽ ኢለ በብሓደ ክነግረካ እንድሕር ደሊኻ ክትራኸበኒ ትኽእል ኢኻ። እዚ ከዓኒ በቲ ናተይ ኣነ ኣብ ናትካ ቦታ እንተዝኸውን እንታይ ምስ ገበርኩ ፅባሕ ንኮ ውፅኢቱ ክትረኽበሉ ድማ ከዓ ከይኸሰርካ እዚ ቅልውላው ናይ ኢኮኖሚ ዘሎ ክትሓልፍ ሓደ ክትገብሮ ትኽእል። ኩላትካ ኣስቤዛ የድልየካ እንድዩ። ንኣብነት እቲ ውሑድ ዘለዎ ወይ ዘይብሉ ከማን ውሱን ኣስቤዛታት ኣየናይ ኣስቤዛ ገለ ከዓኒ መዓት ሊስት ኣለኩም ኣብ ኢንተርኔት።